ሸባብ ጋባት በልዓቶ ይፈግረና ኣላ ሕሩራ። ኣብ 1941 ስርዓት ኢጣልያ ኣብቂዑ ብምምሕዳር እንግሊዝ ምስ ተተክአ፣ ህዝቢ ኤርትራ ከም ኩለን ኣብቲ ግዜ እቲ ኣብ ትሕቲ መግዛእቲ ዝነበራ ሃገራት መሰሉን ናጽነቱን ረኺቡ ባዕሉ ንባዕሉ ክምራሕ፣ ናተይ ዝብላ ሃገርን ናተይ ዝብሎ ቁጠባን ክውንን እንተዘይኮይኑ ካልእ ሕልሚ ኣይነበሮን። ካሕሳ ይግብኦ እኳ እንተነበረ፣ እዚ ክሓሱኒ፣ እዚ ይግብኣኒ ኢሉ ኣይፈከረን። ይኹን እምበር፣ ዕጭኡስ ካልእ ኾነ። ምምሕዳር እንግሊዝ ምስ ጥልያን ኣብ ኲናት ኣብ ዝነበረሉ ግዜ፣ ኤርትራውያን ኢደ ቤዛ ናይ ጣልያን ኣይትኹኑ፣ ኣብ ዘይኲናትኩም ኣይትሙቱ፣ ንዓና እንተደጊፍኩም ብኢጣልያውያን ዝተወሰደ መሬትኩም ክንመልሰልኩም ኢና። ሓደውስ ጥራይ ኢድኩም ሃቡ ወይ ንድሕሪት ህደሙ እምበር ንሕና ዋሕስኩም ይብሉ ከም ዘይነበሩ፣ ንጥልያን ስዒሮም በትረ ስልጣን ምስ ጨበጡ፣ ከም ቃሎም ንህዝቢ ኤርትራ ኣብ ክንዲ ራህዋን ናጽነትን ምምጣው፣ ኤርትራውያን ንስልጣን ኣይበቕዑን እዮም ዝብል ናይ ንዕቀት ኣቃጫጭ ኣርኣዩ። ብኮንቸስዮኒ ዝተወስደ መሬት ምምላስ ይትረፍ፣ ማዕረ እቶም ኢጣልያውያን ዕድላትን መሰላትን ክረኽቡ እውን ኣይከኣሉን። ምምሕዳር እንግሊዝ ብዓሌታዊ ኣፈላላይ ንኢጣልያውያን ካብ ዝነበርዎ ንላዕሊ ክድርዕዎምን ክከናኸንዎምን ተራእዩ። በዚ ድማ እግሮም ከይኣተዉ ዓቢ ጥልመት ኣብ ልዕሊ ኤርትራውያን ፈጸሙ። ምምሕዳር ብሪጣንያ ህዝቢ ኤርትራ ብሰንኪ ሽቕለት ኣልቦነት፣ ኣደዳ ሕማምን ዕርቅን ኮይኑ፣ ብሓለንጊ ጥሜት ክግረፍ እናረኣይዎ፣ ከም ሰብ እውን ኣይሓሰብዎን። ንዝነበረ ጸገማት ኣብ ክንዲ ምፍታሕ፣ መነባብሮ ጠላይን ንኸመቻችኡ ተጓየዩ። ጻዕዳ ወዲ ኣምላኽ፣ ጸሊም ወዲ ሸይጣን። ጸሊም መን ከም ዝፈጠሮ ኣይፍለጥን እዩ። ኔሪ ሴንሳ ሚስቴሪ እናበሉ ክጽሕፉን ከባጭዉን ጀመሩ። በዚ ድማ ጻዕዳ ናብ ጻዕድኡ፣ ጸሊም ድማ ናብ ጸሊሙ ተጸግዑ። ነዚ ኣካይዳ ብኣግኡ ዝተረድኡ ኤርትራውያን ብዛዕባ መሰላት ክዘራረቡ ጀመሩ። ኣብ 5 ነሓሰ 1941 ድማ ካብ ኣስላምን ክስታንን ዝቖመት 12 ዝኣባላታ ሽማግለ ብምቋም ድማ መራሕቲ መረጹ። ህይወትን ንብረትን ኤርትራውያን ንምውሓስ ዝኾነ ጸገም ኣብ ዘጋጥመሉ እዋን ድማ ብኣግኡ ምስ ምምሕዳር እንግሊዝ ንኽትመያየጥ ማሕበር ፍቕሪ ሃገር መስረቱ። ኣብታ መዓልቲ ድማ ሰላማዊ ሰልፊ ብምክያድ ወከልቲ ብምልኣኽ ንፈለማ ግዜ ምስቲ ናይ መጀመርያ ወተሃደራዊ ኣመሓዳሪ ኤርትራ ዝነበረ ብርጋደር ጀነራል ኬነዲ ኩክ ገጽ ንገጽ ተራኸቡ። ሰላምታ ድሕሪ ምቕዳም ከኣ ምምሕዳር እንግሊዝ ንኤርትራውያን ዝኣተወሎም መብጽዓ ክትግበር፣ መሰል ኤርትራውያን ድማ ክኽበር ጻውዒት ኣቕረቡ። ዘይከም ትጽቢቶም ግን እቲ ጀነራል ሰላማዊ ሰልፊ ከም ዘይፍቀድን ድሕሪ ሕጂ ብዘይ ፍቓድ ፖሊስ ከምኡ ክሓስቡ ከም ዘይብሎምን ብምጥንቃቕ ገጺቡ መለሶም። ድሕሪ እዚ ዝቐጸላ 10 ዓመታት ምምሕዳር እንግሊዝ ኤርትራ ብቁጠባ ርእሳ ክትክእል ኣይትኽእልን እያ ንዝብል መጎትኡ ንምትርናዕ፣ ካሕሳ ናይ ኲናት ብዝብል ምስምስ ቁጠባ ኤርትራ ምድኻም ስርሐይ ኢሉ ተተሓሓዞ። ኣብ ባጽዕ፣ ጉራዕ፣ ዓሰብ፣ ተሰነይን ዙላን ተሃኒጹ ዝነበረ ዓበይትን ንኣሽቱን መዕርፎ ነፈርታት፣ መኻዚኖታት፣ ትካላት፣ ንብረትን መቀያየሪ ኣቑሑትን ናብ ካልኦት ሃገራት ኣግዓዝዎ። ኣብ ወደብ ባጽዕ ዝነበረ ዘመናዊ ናይ መራኽብ ገራጅ ምስቲ ዓጢቕዎ ዝነበረ ዓበይቲ ዕፍሪታት ነቒሎም ሸጥዎ። ኣብ መስመር ኣስመራ ባጽዕ ዝዝርጋሕ 7200 ኩንታል ዝስከም፣ ኣብቲ ግዜ እቲ ብንውሓቱ ኣብ ዓለም ቀዳማይ ደረጃ ዝስራዕ ዝነበረ መስመር ተለፈሪካ ምሕዮም ሸጥዎ። ኣብቲ ግዜ እቲ ክሳብ 1000 ኩንታል ሲሚንቶ ንመዓልቲ ዘፍሪ ዝነበረ ፋብሪካ ሲሚንቶ ናብ ካልኦት ሃገራት ሸጥዎ። ኣብ 1950 ድማ ኤርትራ ብተንኮላት እንግሊዝን ብደገፍን ድምጽን ኣሜሪካን ተሓጊዙ ኣብ ባይቶ ሕቡራት ሃገራት ብዝገበርዎ ዓመጽ ኤርትራ ብፈደሬሽን ምስታ ሃጸያዊት ኢትዮጵያ ንኽትቁረን ተፈርደ። ስርዓት ሃይለስላሰ ድማ ብኢደ ወነኑ ኣብ ሕዳር 14 1962 ፈደሬሽን ብምፍራስ ኤርትራ መበል 14 ክፍለ ሃገር ኢትዮጵያ ምዃና ኣወጀ። በዚ ድማ ህዝቢ ኤርትራ ድምጹ ተዓፊኑ፣ መሰሉ ተጋሂሱ፣ ኩሉ ናይ ሰላም መዓጹ ምስ ተዓጽዎ፣ ነቲ 30 ዓመት ዝወሰደ ብረታዊ ቃልሱ በታ ኣብ መስከረም 1 1961 ሓምድ እድሪስ ዓዋተ ዝተኮሳ ጥይት ብወግዒ ፈለሞ። ዝኸበርኩም ተኸታተልትና፣ ንሎሚ ብምኽንያት 1 መስከረም ምጅማር ብረታዊ ቃልሲ ካብ ብሃይለ ስላሰ ወልዱ ዝተሓትመት መጽሓፍ ሓምድ እድሪስ ዓዋተን ቃለ መሕተት ገዲም ተጋዳላይ ክቡብ ሓጃጅን ቃለ መሕተት ዓሊ ሙንጣዝን ካልኦት ጽሑፋትን ተወኪስና ዘደላናዮ መደብ ናባኹም ነብሎ። ሰናይ ምክትታል። ፈላሚ ብረታዊ ቃልሲ ህዝቢ ኤርትራ ተጋዳላይ ሓምድ እድሪስ ዓዋተ ኣብ 10 ሚያዝያ 1915 ካብ ዓድ ፋይዶም ዝተባህሉ ስድራ ኣብ ሃባራዳ ከባቢ ገርሰት እዩ ተወሊዱ። ዓዋተ ካብ ሓፋራ ትግረ ዝመበቆሉ ኣቦኡ እድሪስ ዓዋተ ፋይዶምን ካብ ናራ ህግር እትውለድ ኣዲኡ ሃዋ ሹበልን ትሽዓተ ኣወዳትን ኣርባዕተ ኣዋልድን ካብ ዝነበርዋ ስድራ ተወሊዱ። ስድራ ዓዋተ መነባብሮኦም ካብ ሕርሻን ምርባሕ ጥሪትን ዝተመርኮሰ ነበረ። ኣብ ዞባ ጋሽ ባርካ ሓለንጊን ኣብ ዝበሃል ቦታ ድማ ክሳብ ሎሚ ኣሰራ ዘይሃሰሰ ዓሳራ ወይ መጽሞቒት ስምስም እውን ነበረቶም። ዓዋተ ኣብ ግዜ ቁልዕነቱ ካብ ኣቦኡ ኣጠቓቕማ ብረትን ጨመተ ተኹስን እናተማህረ እዩ ዓብዩ። ኣብ ግዜ ንእስነቱ ምኩሕ ጨማታይን ብርቱዕ ሃዳናይን ምንባሩ ድማ ናይ ቀረባ ኣዕሩኽቱን መተዓብይቱን ይገልጹ። ዓዋተ ኣብ እሾኽ ዓኾር ገመል እናሰኹዐ ወይ ንእምኒ ብፈትሊ ኣሲሩ ኣብ ጨንፈር ገረብ ብምንጥልጣል፣ እታ ፈትሊ ምስ ተገተረት ካብኣ 40 ክሳብ 50 ሜትሮ ብምርሓቕ ፈልዩ ነታ ፈትሊ ይበትካ ነበረ። ነዚ ዝረኣየ ኣቦኡ ሓጺር ብረት ገዚኡ ሃቦ። ኣብቲ ግዜ እቲ ካብ ወልቃይት መረብ ሰጊሮም ዝዘምቱ ሸፋቱ የሸግርዎም ስለ ዝነበሩ፣ ብረት ንመከላኸሊ ነብስኻን ጥሪትካን ሒዝካ ምኻድ ተራ ነገር እዩ ዝነበረ። ኣብ በዓል ሓመዳይት ወሪድካ ሓደ ብዕራይ ጥራይ ሸጥካ ዝግዛእ ዋጋ እውን ነበሮ። ካብዚ ብምብጋስ ፋጥማ ሓፍቱ፣ "ዓዋተ ተኩሱ ኣይስሕትን እዩ፣ እንቃቑሖ ኣብ ርእሰይ ፈልዩ ይሃርም እዩ" ብምባል ኣፋ መሊኣ ትምክሓሉ ነበረት። ሓደ ግዜ ትምክሕታ ዝበዝሖም ሰባት ተራትዕዋ። ኣብ ርእሳ ክቦ ብምቕማጥ ድማ ነታ እንቃቑሖ ኣብ ልዕሊ እቲ ክቦ ኣቐሚጣ፣ "ሃየ ተኩስ" ከም ዝበለቶን፣ ዓዋተ ኸኣ ብዘይ ምጥርጣር ተኩሱ ኣብ ርእሳ ከላ ፈልዩ ከም ዝሰበራን ናይ ሽዑ ናይ ዓይኒ መሰኻክር ይሕብሩ። ዓዋተ ኣብ ንእስነቱ ካብ ባረንቱ ኮንትሮባንድ ንብረት ወሲዱ መረብ ሰጊሩ ከሲቡ ናብ ወልቃይት ይሸጦ ነበረ። ከምኡ እውን ሓራግጽን ዘራፍን ሃዲኑ ቆርበቶም ንወጻእተኛታት ይሸጦ ነበረ። በዚ መንግስቲ ጣልያን ስለ ዝተጠማመቶ ድማ ኣብ ኣስመራ ኣምጺኡ ኣሰሮ። ጸኒሑ ግን ካብ ማሕዩር ኣውጺኡ ነጻ ለቐቖ። ዓዋተ ናብ ባርካ ምስ ተመልሰ፣ በቲ ዝሓደሮ ጽልዋ ከተማን ኣብቲ ግዜ እቲ ልሙድ እናኾነ ዝመጽእ ዝነበረ ዕስክርናን ምስ ብዙሓት ብጾቱ ኣብ ዕስክርና ጣልያን ተኸትበ። ኣብ 1935 ድማ ኣብ ኣስመራ ከባቢ ድቡዚቶ ኣብ ዝርከብ መሰልጠኒ ወተሃደራት ጥልያን ተዓሊሙ፣ ኣብ ባንዳ ካቫሎ ካቫሌረ ቦጦሎኒ ሚኖቭሬ 29 ተወዚዑ ኣብ መስርዕ ፈረሰኛታት ክሰርሕ ጀመረ። ዓዋተ ብዝነበሮ ናይ በረኻ ልምድን ሌላ ምስ ጨመተን ኣብ ዝተመደቦ ኣሃዱ ልዑል ክብርን ተቐባልነትን ክረክብ ግዜ ወሰደሉን። ኣብ ግዜ ወራር ጣልያን ንኢትዮጵያ፣ ሓምድ ንኣሃዱኡ ኣብ ትሕቲ ምሉእ ከበባ ኣርበኞች ዝበሃሉ ተቓለስቲ ኢትዮጵያ ኣብ ዝኣተወትሉ ግዜ፣ ናቱ ተበግሶ ብምውሳድ መሪሕዋ ቆረጻ ገይሩ ወጸ። ካብቲ ኣትያቶ ዝነበረት ከበባ ድማ ኣድሓና። ዓዋተ በዚ ዝገበሮ ጅግንነት ካብ መንግስቲ ጥልያን ናይ ክብሪ ኒሻንን ናይ ሙንጣዝ ማለት ሓለቓ 10 ማዕርግን ረኸበ። ኣብ ውግእ ኣሞራ ገደል ብዘርኣዮ ጅግንነት ከኣ ናይ ብሉቕባሽ ማዕርግ ረኺቡ ነበረ። ዓዋተ ከምዚ ኢሉ ኣብ መንጎ ብጾቱን ሓለፍቱን ፍቱውን ተኣማንን ኮነ። ኣብ 1937 ናብ ሮማ ኢጣልያ ታሽዓይ ርእሱ ኸይዱ ናይ ወተሃደራዊ ስለያ ትምህርቲ ብምውሳድ ብልዑል ነጥብን ዲሲፕሊንን ወዲኡ ናብ ኤርትራ ድሕሪ ምምላሱ ኣብ ዞባ ጋሽን ከሰላን ከም ላዕለዋይ ሓላፊ ስለያ ኮይኑ ተመደበ። ክሳብ ጥሪ 1941 ከኣ ኣብቲ ቦታ ብሓላፍነት ሰርሐ። ዓዋተ ንቋንቋታት ዓረብ፣ ናራ፣ ትግረ፣ ትግርኛ፣ ኩናማ፣ ብዳውየትን ጥልያንን ብጽቡቕ ክመልኽ ይኽእል ነይሩ። ኣብ ጽሕፈት ግን ብቋንቋ ጣልያን ጥራይ እዩ ክጽሕፍ ዝኽእል ዝነበረ። ድሕሪ ካልኣይ ኲናት ዓለም ጥልያን ተሳዒሩ እንግሊዝ ድሕሪ ምእታዉ፣ ዓዋተ ንመንግስቲ እንግሊዝ ከምቲ ክትኣትዉ እንከለኹም ንህዝቢ ኤርትራ ዝሃብኩምዎ ተስፋን መብጽዓን ናይ ምምላስ ብስም ኮንቺስዮነ ብጸዓዱ ተታሒዙ ዝጸንሐ ናይ ሕርሻ መሬቱ ስለ ዘየተግበርዎ ምስ ምምሕዳር እንግሊዝ ኣብ ዘይምስምማዕ ኣተወ። በንጻሩ ሽቕለት ኣልቦነት ብዝተጋነነ መልክዑ ዓበየ። ክትራንን ሽፍትነትን በዝሐ። ብሓፈሻ መነባብሮ ካብ ዝኸፍአ ናብ ዝበኣሰ ተሰጋገረ። ስግር መረብ ዝነበሩ ወልቀቶት ሸፋቱን ካብ ሱዳን ሰጊሮም ዝመጹ ዙቤዳውያንን ነቲ ህዝቢ ንብረቱን ጥሪቱን ራስዮም ከይኣኽሎም ክሳብ ህይወት ምሕላፍ ዝበጽሕ ግፍዕታት ኣብ ልዕሊ እቲ ህዝቢ ክወርድ ጀመረ። ህዝቢ እውን ዓቕሉ ጽበበ። ዓዋተ ኣስመራ ብምምጻእ ጥርዓኑ ናብ ምምሕዳር እንግሊዝ የቕርብ እኳ እንተነበረ፣ ሰማዒ ግን ክረክብ ኣይከኣለን። ብኢደ ዋኒኑ ህዝቡን ከባቢኡን ክከላኸል ኣብ ዝፈተነሉ ግዜ ድማ፣ ካብ መንግስቲ እንግሊዝ "ንሕና ዲና መንግስቲ ንስኻ?" ዝብል ተቓውሞ ገጠሞ። ሓደ መዓልቲ መንነቶም ዘይተፈልጡ ሸፋቱ ኣብቲ ከባቢ ንሓደ ጓሳ ቀቲሎም ከብቲ ወሰድወን። ደቂ ዓዱ ረዳት ንኽሓቱ ገሊኦም ናብ መንግስቲ ከዱ፣ ገሊኦም ከኣ ናብቲ ኣብቲ ግዜ እቲ ኮማሳርያቶ ማለት ኣመሓዳሪ ዞባ ጋሽ ዝነበረ ሚስተር ዴቪድ ከይዶም ጠርዑ። ክልቲኦም ወገናት ንኽረድኡ በብወገኖም ኣብቲ ቦታ ተራኸቡ። ኣብዚ ግዜ እዚ ምስ ሚስተር ዴቪድ በጸዋውዓ ናይ ደቂ እቲ ከባቢ ሚስተር ደወደው ተባሂሉ ዝጽዋዕ ዝነበረ "እንታዋዩ?" ብምባል ክትኩሰሉ ደለየ። እቲ መሰነይታ ምስኡ ዝነበረ ሹምባሽ ወዲ እቲ ከባቢ ግን ንሚስተር ደወደው "ግደፍ ኣይትተኩስ፣ ዓዋተ ሰለማዊ እዩ፣ ከማና ንረዳት እዩ መጺኡ። ዘይትትንክፎ እንተኾንካ ኣነ ኸይደ ኣእሚነ ከምጽኦ እሞ ከራኽበኩም" ኢሉ ምስ ዓዋተ ተረዳዲኡ ሒዝዎ መጸ። ሚስተር ደወደው ግን ኣይከም ቃሉን። ንዓዋተ ኣዘንጊዖም ንኽኣስርዎ ኣዘዞ እሞ፣ ዓዋተ ብረቱ ተሓዲጉ ኣብ ትሕቲ ቀይዲ ኣተወ። እቲ ሹምባሽ፣ "ዋእ፣ ምሽ ኣይትንክፎን ኢልካኒ?" ዋላ እኳ እንተበሎ፣ ክሰምዖ ግን ኣይከኣለን። ድሕሪ ገለ ሰዓታት ግን ምስ ሸፋቱ ፊት ንፊት ተጋጠሙ እሞ፣ ሚስተር ደወደው ኣመጻጽኣ እቶም ሸፋቱ ስለ ዘፍርሖ፣ ንዓዋተ ፈቲሑ፣ ብረቱ ሂቡ፣ "ሃየ ንዋጋእ" በሎ። ዓዋተ ነዛ ኣጋጣሚ ተጠቒሙ፣ ብረት ናይ ደወደው ኣብ ኢዱ ምስ ኣእተወ፣ "ከም ገበነኛ ክተከላብተኒ ጸኒሕካስ ክሕግዘካ ተጸቢኻ? በዛ ብረት ገይረ ዶሞ ኸኣ ጻሕ ከብለካ?" ኢልዎ፣ ነታ ጓንዴ ዝዓይነታ ብረት ናይ ደወደው ምስ ዝናራ ሒዝወን ናብ በረኽኡ ተመርቀፈ። በዚ ኸኣ ዓዋተ ህይወት በረኻን ሽፍትነትን ኣሃዱ ኢሉ ፈለሞ እሞ፣ ኣብ በረኻ ኮይኑ ንመሰል ደቂ ከባቢኡን ንብረቶምን ጥሪቶምን ንምክልኻልን ካብ መንግስቲ ሸፊቱ በረኻ ሰፈረ። ከምኡ ኢሉ ድማ ንህዝቡ ካብቲ ግዜ ብመንግስቲ እንግሊዝ ዝተባብዑ ዝነበሩ መረብ ሰጊሮም ዝመጹ ሸፋቱ ክከላኸል ጀመረ። ኣብቲ ግዜ እቲ መንግስቲ እንግሊዝ ኤርትራ ብቁጠባ ኮነ ጸጥታ ርእሳ ኣይትኽእልን እያ ኢሎም ንውድብ ሕቡራት ሃገራትን ንዓለም ከርእዩን ይደልዩ ስለ ዝነበሩ፣ ነቲ ኣብቲ ግዜ እቲ ብውድብ ሕቡራት ሃገራት ንኹነታትን ጠለብን ህዝቢ ኤርትራ ኣጽኒዑ ጸብጻብ ንኽህብ ኤርትራ ኣትዩ ዝነበረ ሃንዞ ማቲንዞ ንምስንኻል፣ ህዝቢ ብሽፍትነት ንኽናወጽ ዕድል ይኸፍት ነይሩ። ከም መርኣያ ናይዚ ኸኣ፣ ዓቕሚ ሰራዊታ ኣብ ከባቢ ዶባት ካብ ብርጌድ ናብ ጋንታ፣ ብዝሒ ፖሊስ ድማ ካብ 2800 ናብ 2500 ኣውሪድዎ ነበረ። ዓዋተ ኣብ 1949 ምስ ምምሕዳር እንግሊዝ ተሰማሚዑ፣ ሕጋዊ ብረት ተዋሂብዎ፣ ከባቢኡ ንኽሕሉ ኣብ ስምምዕ ድሕሪ ምብጻሕ፣ ዓዱ ኣትዩ፣ ሓዳር ገይሩ፣ ክልተ ኣዋልድን ሓደ ከራር ዝስሙ ወድን ወሊዱ፣ ሰላማዊ ናብርኡ ክገብር ጀመረ። ዓዋተ ኣብ ግዜ ፈደሬሽን ብዙሕ ግዜ ነቲ ዝግበር ዝነበረ ኣካይዳ ይቕበሎ ኣይነበረን። እቲ ኣብ ህዝቢ ዝወርድ ዝነበረ ኣደራዕን መከራን ዝሪኦ ዝነበረ ግፍዕታትን ክቕበሎ ኣይከኣለን። ካብ ሎሚ 63 ዓመት ከም ሎም መስከረም 1 1961 ድማ ኣብ ጎቦ ኣዳል ብምውጻእ እታ ቀዳመይቲ ጥይት ብስራት ንብረታዊ ቃልስን ሓርነትን ተኮሰን ነታ ቁልዒ ሰውራ ድማ ደጎላ። ኣብ ዓሸራ ወከርቤን ወብሑዳም ፋርሶታት፣ ኣብ ዓሸራ ወከርቤን ወብሑዳም ፋርሶታት ለተአሰሰት ሰውረትና ሳለበቶ ደባባት። ዓዋተ ኣብታ ሰዓት እቲኣ ሎሚ እዛ ኣልቢኖ ድምጺ ኣስሚዓ ኣላ። ንፈለማ ግዜ ድማ ንሕናን ገዛእትናን ገጽ ንገጽ ኣብ ኲናት ኣቲና ኣለና። በሉ ድሕሪ ሎሚ ኣብ ዓራት ድቃስ የለን ብምባል ዓቢ ሞራል ዘስንቕ ቃል ከም ተዛረበ ብጾቱ የዘንትዉ። ዓዋተ ኣብ ፈለማ ንሜዳ ክወጽእ እንከሎ ዓስራይ ርእሱ ጥራይ እዩ ዝነበረ። ንሶም ድማ ሓምድ እድሪስ ዓዋተ፣ ዓብዱ መሓመድ ፋይድ ማለት ቀዳማይ ስዉእ፣ ኢብራሂም ሻኒ ካልኣይ ስዉእ፣ ቤረግ ኖራይ ቀዳማይ ምሩኽ፣ ኣሕመድ ጋድፍ፣ ኣቡ ሓሊማ ጋድፍ፣ ሳልሕ ጎርጃይ፣ ኢብራሂም መሓመድ ዓሊ፣ ሓምድ ሓሰን ዶሒን፣ ሻግራይ ዓምር፣ ዓዋተ መሓመድ ፋይድ ክኾኑ እንከለዉ፣ ክቡብ ሓጃጅ ኣደም ኣብ ሳልሳይ ወርሖም ኣርኪብዎም። ዓዋተ ብጾቱ ዋሕዶም ኣሰኪፍዎም፣ እዚ ቃልሲ ከመይ ክኸውን እዩ ቢሎም ኣብ ዝሓተትዎ ግዜ፣ እዛ ሎሚ በይንና ንስሕና ዘለና ሓዊ፣ ጽባሕ ንግሆ ኩሉ ህዝቢ ኤርትራ ክስሕነላ እዩ ብምባል ንጹር ራኢ ዘለዎ ዕላማ የስንቖም ምንባሩ ተሰኒዱ ንረኽቦ። ሰውራ ከምዚ ኢሉ ድሕሪ ምብጋሱ፣ ኣብ ሱዳን ኣብ ውትህድርና ሰራዊት ሱዳን ኮይኖም ዝሰርሑ ዝነበሩ እሞ፣ ኩንትራቶም ምስ ወድኡ፣ ናብቲ ሰውራ ክኣትዉ ዝጽበዩ ዝጸንሑ፣ ተጀሚሩሎ ምስ ሰምዑ ዝኣተዉ ናይ መጀመርያ ጉጅለ ድማ፣ ጣህር ሳልም፣ መሓመድ እድሪስ ሓጅ፣ መሓመድ ዑመር ኣቡ ጠያራ፣ መሓመድ እድሪስ ኣቡ ርጅላ፣ ዑመር ሓምድ እዛዝ፣ ኣደም መሓመድ ሓምድ ግንድፍል፣ ዑስማን መሓመድ እድሪስ ኣቡ ሸነብ፣ መሓመድ እብራሂም ባድራይ፣ መሓመድ ኣደም እድሪስ ኣረይ ገሲር፣ ማለት ሓኪም ዝነበረ እዮም። ሓርበኛ ተጋዳላይ ሓምድ እድሪስ ዓዋተ፣ ብሰንኪ ብግቡእ ከይተሓከመ ግዜ ዝወሰደ መውጋእቲ፣ ኣብ ወጋሕታ ጉንበት 28 1962 ኣብ ከባቢ ቡቢ ቀይሕ ተሰውአ። መቓብሩ ን32 ዓመታት ብምስጢር ተታሒዙ ድሕሪ ምጽናሕ፣ ድሕሪ ናጽነት ኣብ 1 መስከረም 1994 ኣስከሬን ስዉእ ሓምድ እድሪስ ዓዋተ ካብ ዝነበሮ ቦታ ተላዒሉ ኣብ መቓብር ሓርበኛታት ሃይኮታ ብኽብሪ ዓረፈ።